በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ሰላም ክቡራት ተኸታተልቲ ኣብ መላእ ዓለም ትርከቡ እግዚኣብሔር ኣምላክ ዘፍቅረኩም ኣብ ዘለኹሞ ሰላም ክትህልው ናይ እግዚኣብሔር ኣምላክ ቅዱስ ፈቃዱ ይኹን። ነዚ ሰዓት እዚ ነዚ ዕለት እዚ ባሪኹ ቀዲሱ ዝሃበና ልዑል እግዚኣብሔር ኣምላክ ዝኸበረን ዝተመስገነን ይኹን። ከምኡ ድማ እታ ብክልተ ወገን ድንግል ዝኾነት ኣዴና ቅድስተ ቅዱሳን ድንግል ማርያም እውን ዝኸበረትን ተመስገነትን ትኹን። እማዓንቲ ከም ፈቃድ እግዚኣብሔር ቅዱስ ሚካኤል ሓምለ እዩ። ብግእዝ 12 ሓምለ እዩ ማለት እዩ። በረኸት ናይ ቅዱስ ሚካኤል ምስ ኩላትና ይኹን። ከምቲ መዘመራይ ዳዊት ዝበሎ መልአኽ እግዚኣብሔር ኣብ ዙርያ እቶም ንእግዚኣብሔር ዝፈርሑ ሰባት ይሓድር እሞ ካብ ድንገት ከዓ የናግፎም ዝበሎ ኣቦና ዘመራይ ዳዊት ኣብ መዝሙር 34 ፍቅሪ 7 ዘሎ ሃይለ ቃል ቅዱስ ሚካኤል ድማኒ ተለኣኽ ናይ እግዚኣብሔር ደቂ ሰባት ድማ ፍጡን ዝኾነ ናይ ምሕረት መልአኽ ተባሂሉ ዝፅዋዕ ኣቦ እሞኒ በረኸቱን ረድኤቱን ምስ ኩላትና ይኹን። እሺ ለማዓንቲ ከም ፈቃዱ እግዚኣብሔር እንሪኦ ብዛዕባ ታሪክ ናይ ኣቦታትና ሃዋርያት ካብ ብነዊሕ ብሓፂር ክኸውን ንሱ ከዓኒ ታሪክ ናይ ኣቦና ቅዱስ ጴጥሮስን ከምኡውን ሃዋርያ ቅዱስ ጳውሎስን ክልቲኦም ኣብ ዕኑድ ናይ ቤተክርስትያን ተባሂሎም ዝፅውዑ ኣብ ዝሓለፈ ሰሙን እውን ናቶም ክብ ዝበለ በዓለ ዕረፍቶም ተባሂሉ ዓብይ በዓል ዝበዓለሎም ዓመታዊ በዓል ዘለዎም እዮም። በረኸቶም ረድኤቶም ምስ ኩላትና ይኹን። እሺ ቅዱስ ጴጥሮስ ታሪኹ ክንብል ከለና ንሕና ኩሉ ግዜ ኣቦታትና ሃዋርያት ኣብ እምነትና ናትና መርኣያ እዮም ማለት እዩ። ኣብ እምነትና ኣቦታትና ሃዋርያት ኣቦታትና ነቢያት ከምኡውን ፃድቃን ሰማዕታት እዚኣቶም ናቶም ታሪክ ዝሓለፍዎ ታሪክ ንሶም ዝሓለፍዎ ገሊ እናረኣና ንሕና ድማኒ ኣሰረን ክንስዕብ እዩ ማለት እዩ። ስለዚ እቶም ቁኑዓት ናይ እምነትና መሰረት ናብ መንግስተ ሰማያት ተስፋ ዘለዎም ኣብዚ ምድሪ ሓሳረ መስከራ ተቐቢሎም ግን ከዓኒ ኣክሊል ዓወት ዝተቐበሉ ካብ እግዚኣብሔር ዓብ ዝኾነ ዓስቢ ዝተቐበሉ ስለዝኾኑ ንሕና ድማ ናይዚ ምድሪ እዚ ሓላፊ ስለዝኾነ ናይ ምድሪ ኣብ ምድሪ ከም ዝተርፍ ምዃኑ ተረዲእና ነቲ ናቶም ታሪክ ክንፈልጥ እምነትና ድማኒ ከነፅንዕ ንእግዚኣብሔር ኣምላክ ክንስዕብ ከምቲ ንሶም ንእግዚኣብሔር ኣምላክ ዝሰዓቡ ስለ ዝግባኣና እዚ ነገር እዚ ክንገብር እግዚኣብሔር ኣምላክ ይሓግዘና። እሺ ታሪክ ናይ ኣቦና ቅዱስ ጴጥሮስ ክንርኢ እንተደኣ ኮይና ኣቦና ቅዱስ ጴጥሮስ ተወሊዱ ዝዓብየሉ ኣብ ሃገረ እስራኤል ገሊላ ዝበሃል ቤተ ሳይዳ ዝበሃል ቦታ ኣብኡ ኣብ ገንገን ባሕሪ ዝርከብ ኣብኡ ተወሊዱ ኣብኡ ድማኒ ዓሳ እናገፈፈ ካብ ንእስነቱ ትሒዙ ዓሳ እናገፈፈ ሂወቱ ዝመርሕ ናብርኡ ዝመርሕ ከም ዝነበረ ናቱ ታሪክ ይነግረና ማለት እዩ። ስለዚ ጎይታናን መድሓኒናን ኢየሱስ ክርስቶስ ናብዚ ምድሪ ምስ መፀ ንኩሎም ሃዋርያቶም 12 ሃዋርያት ዝበሃሉ ጎይታ ንዓሳ ዓበኒ እናበለ ሕቶ የቅርበሎም እሞኒ ብግዴታ ዘይኮነ ንሶም ድማ ብፍቃዶም ንጎይታ ይስዕቡ ከም ዝነበሩ ቅዱስ ጴጥሮስ ድማ በዚ ነገር እዚ ኣብ 55 ዕድሚኡ ብናይ ክርስቶስ ፃዋዒት ንዓሳ ዓበኒ ብዝብል ከም ኩሎም ሃዋርያት ንጎይታና መድሓኒና ኢየሱስ ክርስቶስ እቲ ዝነበረ ዝፈትዎ ዝነበረ ናብርኡ ሂወቱ እሞዳኣ ጉዳይ ከስራሐይ ከኸይበለ ናይ ክርስቶስ ሂወት ይሕሸኒ ምስ ክርስቶስ ምንባር ይሕሸኒ ብምባል እቲ ዝነበረ ናብራ ገዲፉ ሳብ ወዲ 55 ዓመት ዝሰርሖ ዝነበረ ሂወት ገዲፉ ንክርስቶስ ከም ዝሰዓበ በዚ ክንርኢ ንኽእል። ካብኡ ጀሚሩ ድማኒ እቲ ቃል ናይ ክርስቶስ እቲ ትምህርቲ ናይ ክርስቶስ ብዝግባእ እናተምሃረ እናቐሰመ ከም ዝኸደ ክርስቶስ ብዝሃቦም ስልጣን ድማኒ ንኩሉ ንሰባት ነቶም ዘይኣመንቲ ከእሙኑን ከጠምቁን ስልጣን ከም ዝረኸበ በዚ ነገር እዚ ድማኒ ኣብ እምነት ዓብ ዝኾነ መምህር ከም ዝኾነ ንብዙሓት ከም ዝመሃረ ንብዙሓት ድማ ናብ እምነት ከም ዘምፀ በቲ ናይ ጎይታ ዝሃቦም ስልጣን ድማ ንብዙሓት ሕሙማት ይሕዉ ከም ዝነበረ ቅዱስ ጴጥሮስ ከምኡውን ንዝሞቱ እውን በዓል ጣቢታ ኣብ ዮጵ ዝበሃል ቦታ መይታ እውን ከም ዘሐወየ ናቱ ታሪክ ክንርኢ ንኽእል ማለት እዩ።
ስለዚ ቅዱስ ጴጥሮስ ናይ ክርስቶስ ዋና ዝኾነ ሰዓቢን ንባዕሉ ድማኒ ንብዙሓት ናብ እምነት ዘምፀን ኣቦ እዩ። ቅዱስ ጴጥሮስ ንጎይታና መድሓኒና ኢየሱስ ክርስቶስ ኣዝዩ ከም ዘፍቅሮን ኣብ ዝኾነ ሂወቱ ድማኒ ከም ዘይጠልሞ ወይ ድማ ከም ዘይክሕዶ ንጎይታ ምስ ተዛረቦ ጎይታናን መድሓኒና ኢየሱስ ክርስቶስ ድማ ጴጥሮስ ደርሆ ክሳብ ዝንኩ 3 ግዜ ክትክሕደኒ ኢኻ ኢሉ ጎይታና መድሓኒና ኢየሱስ ክርስቶስ ቅዱስ ጴጥሮስ ተዛሪብዎ ነይሩ እዩ። ስለዚ ኣይሁዳውያን ብዕለተ ረቡዕ ተኣኻኺቦም ንጎይታና መድሓኒና ኢየሱስ ክርስቶስ ምስ ሓዝዎ ኣሕሊፎም ክህብዎ ከለዉ ቅዱስ ጴጥሮስ እውን ወዲ መዝሙር እዩ እዚ እውን ምስኡ ርኢናዮ ኢና ምስ በለታ ገረድ ኣነ ነዚ ሰብዚ ኣይፈልጠን እየ ኣነ ነዚ ሰብኣይ እዚ ኣይፈልጠን ኢሉ ከምዚ ሓደ ካልኣይ ግዜ ድማ ካልእ ሰብ ኣነ እውን ርአየ እዚ ወዲ መዝሙር ናይ ክርስቶስ እዩ ምስ በለ እውን ናይ ክርስቶስ ናዝራዊ ናይ ኢየሱስ ክርስቶስ ናዝራዊ ወዲ መዝሙር ምስ ተበለ እውን ኣነ እውን ኣይፈልጠን እየ እዚ ሰብዚ ኣይፈልጠን ኢሉ ቅዱስ ጴጥሮስ ካልኣይ ግዜ እውን ከምዚ ክሓዱ ሳልሳይ ግዜ እዚ ገሊላዊ ኣነ ይፈልጠ ወዲ መዝሙር ናይ ኢየሱስ ክርስቶስ ምስ በለ እውን ኣነ ኣይፈልጠን ኢሉ 3 ግዜ ቅዱስ ጴጥሮስ ንጎይታና መድሓኒና ኢየሱስ ክርስቶስ ከምዚ ክሓዱ መፅሓፍ ቅዱስ ይነግረና። ከምዚ ኢሉ ክክሕድ ከሎ ኣብዚ ክሓደሉ ግዜ ሽዑ 3 ግዜ ምስ ክሓደ ደርሆ ብኡ ንብኡ ነቆሞኒ ቅዱስ ጴጥሮስ ድማ እቱ ኣቀዲሙ ጎይታ ደርሆ ክሳብ ዝንቁ 3 ግዜ ክትክሕደኒ ኢኻ ኢሉ ዝተናገሮ ቃል ዝዘከረሞኒ ኣብ ደገ ወፂኡ ድማ መሪር ዝኾነ ንብዓት ከም ዝነበረ ኣዝዩ ድማ ከም ዝተጣዓሰ ስለዚ ቅዱስ ጴጥሮስ ብዝገበሮ ንምንታይ ንጎይታይን መድሓኒየይን ዝኣክልሲ ክሒደ ኣይፈልጦን እየ ኢለ ወዲ መዝሙረይ እናሃለዉ ብምባል ናይ ጣዕሳ ወይ ድማ ናይ ንስሓ ንብዓት ነቢየ እዩ። ጎይታና መድሓኒና ኢየሱስ ክርስቶስ ግን 3 ግዜ ክሒድካን እንዲኻ ኣብ እምነት ኣይነበርካን ካባይ ተፈሊእኻ ኢኻ ነርካ ኣይበሎን እንታይ ደኣኒ ምሕረት ገይሩሉ ወዲ መዝሙር ኮይኑ እውን ቆፂሉ እዩ። ስለዚ እግዚኣብሔር ኣምላኽ በዚ ኣጋጣሚ ንሕና ካብ ሃዋርያት ኣቦታትና ሃዋርያት ንምሃሮ ብዙሕ ሰብ እውን ዝጋግየ ነገር ኣሎ ንሱ እንታይ እዩ ኣነ ሓጢኣተኛ እንድየ ከመይ ገይረ ናብ ቤተክርስትያን ይኸይድ ኣነ ሓጢኣተኛ እንድየ ከመይ ገይረ ክቆርብ ኣነ ሓጢኣተኛ እንድየ እንዳበለ ሰብ ካብ ቤተክርስትያን ኣብ ክንዲ ናብ ቤተክርስትያን ምቕራብ ካብ ቤተክርስትያን ይርሕቕ እዩ። እዚ ግን ጉጉይ ከም ዝኾነ እንታይ ደኣኒ ሓጢኣተኛ እንድሕር ኮንካ ንሓጢኣትካ ዝድምስስ ዝበደልካዮ በደል ይቕረ ዝገብር ካብቲ ጌጋ መገዲ ናብ ቁኑዕ መገዲ ዝመልስ እግዚኣብሔር እዩ ማለት እዩ። እዚ ከዓኒ ብንስሓ ንእግዚኣብሔር ኣምላኽ ብንስሓ ብናይ ብሓቂ ተጣዒስካ ዝገበርካዮ ሓጢኣት ተኣሚንካ ንእግዚኣብሔር ኣምላኽ ይቕረ በለለይ ኣነ በዲለ ኢልካ እንተለሚንካዮ እግዚኣብሔር ኣምላኽ ጥዑይ ሰብ ከም ዝገብረካን ነበረካ ሓጢኣት ኣንፅሑ ድማኒ ፅሩይ ከም ዝገብረካ ካብዚ ታሪክ ናይ ኣቦታትና ሃዋርያት ክንመሃር ንኽእል። ምክንያቱ ቅዱስ ጴጥሮስ 3 ግዜ ክሒድዎ ከሎ ጎይታ ግን ክሒድካኒ ኢኻ እሞ ኣይደልየካኒ ኣይበሎን ማለት እዩ። እንታይ ደኣ ምሕረት ገይሩሉ እዩ። ስለዚ ንዓና እውን በደል ዝገበርናሉ ግዜ ናብ እግዚኣብሔር ኣምላኽ እንድሕር ተመሊስና እግዚኣብሔር ኣምላኽ ምሕረት ክገብረልና ከም ዝኽእል በዚ ታሪክ እዚ ክንርዳእ ንኽእል ማለት እዩ። ካብ እግዚኣብሔር ምርሓቅ ግን መፅሓፍ ቅዱሳዊ ከም ዘይኮነ ሓጢኣት ጌርካስ ካብ እግዚኣብሔር ክርሕቕ ምባል ግን መንፈሳዊ ነገር ከም ዘይኮነ በዚ ክንመሃር ንኽእል። ስለዚ ጎይታ ካብዚ ሓሊፉ ንቅዱስ ጴጥሮስ ሓቲትዎ ነይሩ እዩ። እንታይ ሓቲትዎ ንሃዋርያት ማለት እዩ ንኩሎም ሃዋርያት ኣብ ሃገረ ቂሳርያ ኣብ ቂሳርያ ዝበሃል ቦታ እንታይ ኢልዎም መና ይብልዎ ሰብ ለወልደ እጓለ እመሕያው ኢሉ ሓቲትዎም ማለት እዩ። ሰባት ንወዲ ሰብ መን ይብልዎ ምስ በልዎም እቶም ሃዋርያት ድማ ቦ እለ ይብሉከ ዮሃንስ መጥምቀ ወካልኣንሰ ይብሉከ ኤልያስ ኢኻ ወመንፈቆሙ ይብሉከ ኤርምያስ ኢኻ ወእማ ኣኮ ኣሃዱ እምቀደምቲ ነቢያት ገሊኦም ዮሃንስ መጥምቅ ይብሉኻ ገሊኦም ከዓኒ
ኤልያስ ኻ ይብሉኻ ገሊኦም ከዓኒ ኤርምያስ ኻ ይብሉኻ ገሊኦም ከዓ ገለ ካብ ቀዳሞት ነቢያት እዩ ዝብሉኻ እውን ኣለዉ ምስ በልዎ ሐዋርያት ንጎይታና መድሓኒና ኢየሱስ ክርስቶስ ጎይታ ድማኒ ወአንቱም መነ ትብሉን ኢሉ ሓቲትዎም ማለት እዩ ንስኹም ከነዓይሲ መን ትብሉን ምስ በልዎም ቅዱስ ጴጥሮስ ከዓ ወአውስአ ስምዖን ጴጥሮስ ወይቤ አንተ ውእቱ ክርስቶስ ወልደ እግዚአብሔር ሕያው ኢሉ መሊሱ ማለት እዩ ንስኻ ክርስቶስ ወዲ ሕያው አምላኽ ኢኻ ኢሉ በዚ ነገር እዚ ቅዱስ ጴጥሮስ ከም ዝመለሰ ንክርስቶስ ወዲ ሕያው አምላኽ ከም ዝኾነ ብትብዓት ከም ዝመለሰ ናይ ቅዱስ ጴጥሮስ ቃል ኣብ ወንጌል ማቴዎስ ምዕራፍ 16 ዘሎ ሃይለ ቃል ንርኢና ክርስቶስ ድማኒ ብፁዕ አንተ ስምዖን ወልድየና እስመ ኢከሰተ ለከ ሥጋ ወደም አላ አብየ ዘበሰማያት ስምዖን ወድየና እዚ ነገር እዚ ወይ ድማ እዚ ቃል እዚ እቲ ኣብ ሰማያት ዘሎ ኣቦይ ዳ እምበር ሥጋ እንደምን ኣይገለጸልካን እሞ ብፁዕ ኢኻ ኢልዎ ማለት ስለዚ ከምቲ ቀዲምና ክንሪኦ ዝፀናሕና ቅዱስ ጴጥሮስ ንጎይታና መድሓኒና ኢየሱስ ክርስቶስ ሰለስተ ግዜ ከይድዎ ኢና ንምኔና ክርስቶስ ግን የቕረ ገይሩሉ እዩ ማለት እዩ ሰለስተ ግዜ ከይድዎ እናሃለዎ ግን ንስኻሲ እዚ ቃል እዚ ክትናገር ከለኻሲ ናይ ሰማያት ኣቦይ ዳ እምበሪ ሥጋ እንደምን ኣይገለጸልካን ስለዚ ብፁዕ ኢኻ ኢሉ ማዕረ ክንደይ ብፁዕ ከም ዝኾነ ብፁዕንኡ ክርስቶስ ክነግሮ ከሎ ካብዚ ቃል እዚ ክንርኢ ንኽእል ንስኻ ጴጥሮስ ኢኻ ቤተክርስትያነይ ድማኒ ኣብዛ ከውሒ እዚኣ ካሃንፃ ኣፍ ደገ ታስዮል ድማ ኣይከናውፅዋን የሚሉ መፍትሕ ናይ መንግስተ ሰማያት ሂበካ ኣለኹ ንስኻ ኣብ ምድሪ ዝኣሰርካዮ ኩሉ ኣብ ሰማያት ዝተኣስረ ክኸውን ኣብ ምድሪ ዝፈታሕካዮ ኩሉ ድማኒ ኣብ ሰማያትካ ዝተፈትሐ ክኸውን ኢሉ ድማኒ እቲ መፍትሕ ናይ መንግስተ ሰማያት ድማ ንቅዱስ ጴጥሮስ ከም ተዋህበ እሞኒ ንእግዚአብሔር ኣምላኽ ምቕራብ ናብ እግዚኣብሔር ኣምላኽ ምስዓብ ዓብ በረኸት ዓብ ፀድቂ ዓብ ክብሪ ከም ዘለዎ እዚ ናይ ኣቦታትና ሃዋርያት ክንመሃር ንኽእል እግዚኣብሔር ንሕና ክንጠፍእ ዘይደልየና ንሕና ናብ እግዚኣብሔር ኣምላኽ ክንመፅእ ዋላ ሓጢኣት ተፈፀምና እኳኒ ሓጢኣትና ተኣሚንና ተነሲሕና ናብ ክርስቶስ ክንመፅእ ማሕበር ናይ ሃዋርያት ክንከውን እዩ እግዚኣብሔር ኣምላኽ ዝደልየና እዚ ነገር እዚ ክንገብር ድማ እግዚኣብሔር ኣምላኽ ምስጢሩ ምስ በዓልን ይግለፀልና ክርስቶስ ኣቐዲሙ ንሃዋርያ ቅዱስ ጴጥሮስ ሓደ ሓቲትዎ ነይሩ እዚ ከዓ ኣብ ወንጌል ዮሃንስ ምዕራፍ 21 ዘሎ ሃይለ ቃል እንታይ ዝብል ቃል ጴጥሮስ ወዲና ታፈቅረኒ ኢሉ ሓቲትዎ ጴጥሮስ ተፍቅረኒ ዲኻ ኢሉ ሓቲትዎ እወ እግዚኦ እስመ አንተ ተኣምር ከመ ኣነ ኣፈቅረከ ኢሉ ቅዱስ ጴጥሮስ ድማ ከም ዝመለሰ ጴጥሮስ ወዲና ተፍቅረኒ ዲኻ ምስ በለ ጎይታና መድሓኒና ኢየሱስ ክርስቶስ ጴጥሮስ ድማ እወ ጎይታይ ኣነ ከም ዘፍቅረካ ንስኻ እውን ትፈልጥ ኢኻ ኢሉ መሊሱ በል ኣባጊዕ ያብልዕ ኢልዎ ክርስቶስ ከዓ ካልኣይ ግዜ ከዓ ጴጥሮስ ወዲና ታፈቅረኒኑ ተፍቅረኒ ዲኻ ቅዱስ ጴጥሮስ ከዓ እወ እግዚኦ አንተ ተኣምር ከመ ኣነ ኣፈቅረከ ንስኻ ትፈልጥ ኢኻ ኣነ ከም ዘፍቅረካስ እወ ንስኻ እውን ትፈልጥ ኢኻ ኢሉ ቅዱስ ጴጥሮስ ካልኣይ ግዜ ምስ መለሰ ሳልሳይ ግዜ ከዓ ጎይታና መድሓኒና ኢየሱስ ክርስቶስ ጴጥሮስ ወዲና ታፈቅረኒኑ ተፍቅረኒ ዲኻ ኢልዎ ማለት እዩ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ በል ኣባጊዐይ ሓሉ ኣባጊዐይ ኣብልዕ እናበለ ሰለስተ ግዜ ተፍቅረኒ ዲኻ ዝብል ሕቶ ንቅዱስ ጴጥሮስ ከም ዝተሓተተ ስለዚ እቲ ፍቅሪ ናይ ክርስቶስ ዘለዎ ኣባጊዕ ናይ ክርስቶስ ንምሕላው እሙን ይኸውን እተን ኣባጊዕ ተባሂለን ዘሎ ድማ እቲ መእመን ማለት እዩ እቲ ሰዓብ ናይ ክርስቶስ ንሱ እቶም ሃዋርያት ድማኒ ንሶም መራሕቲ ሃይማኖት ስለዝኾኑ ነቶም ዝመርሕዎም እሙናት ኮይኖም ክመርሕዎም ከም ዘለዎም ፍቅሪ ናይ ክርስቶስ ዘለዎም ሰባት ኮይኖም ነቶም ዝመርሕዎም መራሕቲ ክኾንዎም ከም ዝግባእ ንቅዱስ ጴጥሮስ ተፍቅረኒ ዲኻ እናበለ ሰለስተ ግዜ ሓይትዎ ማለት እዩ ስለዚ ኣብዚ ግዜ እዚ ከምቲ ናይ በዓል ቅዱስ ጴጥሮስ ንክርስቶስ ዘፍቅሩ መራሕትስ ኣለዉ ዶ
ከምቲ በዓል ቅዱስ ጴጥሮስ ብቕንዕና ዝመላለስዎ ዝነበሩ ሃረርታ ናይ መንግስተ ሰማያት ሒዞም ሃረርታ ናይ ጽድቂ ሒዞም ዝኸድዎ ዝነበሩ ሂወት ከምኡ ዝመርሑ ሃዋርያት ወይ ድማ ተምሳል ናይ ሃዋርያት ዘለዉ ካህናት ኣብዚ ግዜ ኣለዉ ዶ ክንብል ተኾይና ገለ እግዚኣብሔር ዝሃቦም ገለ ውሕዳት ክህሉ ይኽእሉ ኮኑ እንተዘይኮይኑ ግን ኣብዚ ግዜ እዚ ሓቂ ዝበሃል እኳ ጠፊኡ ስለዚ ናይ ክርስቶስ ፍቕሪ ዘለዎ ሓቀኛ መራሒ ክኸውን ይኽእል እተን ዝመርሐን እውን ንባዕሉ ናይ መንግስተ ሰማያት ራእይ ናይ እምነት ራእይ ናይ ጽድቂ ራእይ ሒዙ ነቶም ዝመርሖም ከዓ ናብ ጽድቅን ናብ ናይ መንግስተ ሰማያት መንገድን ከብፅሖም ይኽእል እዩ ማለት እዩ ናይ ክርስቶስ ፍቕሪ ዘይብሉ ካህን ወይ ድማ መራሒ ሃይማኖት እንተኾይኑ ግን ንባዕሉ ጠፊኡስ ነቶም ዝመርሖም ድማኒ የጥፍኦም ስለዚ ጎይታና መድሓኒና ኢየሱስ ክርስቶስ ንቅዱስ ጴጥሮስ ተፍቅረኒ ዲኻ ዝበሎ ንክርስቶስ ዘፍቅር ኩሉ ግዜ ብቕንዕና ክመላለስ ሕግን መንገድን ክሕዝ ፍርሃት ናይ እግዚኣብሔር ኣምላኽ ክህልዎ ይኽእል እዩ ንክርስቶስ ዘየፍቅር ተኾይኑ ግን ፍርሃት እግዚኣብሔር እውን ዘይብሉ ክኸውን ይኽእል ንምንታይ ንክርስቶስ እንድሕር ዘይተፍቅር ኮንካ እቲ ናቱ ሕግታት ኣይተማልእን ኢኻ ማለት እዩ ስለዚ ቅዱስ ጴጥሮስ ተፍቅረኒ ዲኻ ተባሂሉ ጎይታዬ ኣነ ከም ዘፍቅረካ ንስኻ እውን ትፈልጥ ኢኻ እናበለ ከም ዝመለሰ በዚ ድማኒ እቲ ስልጣነ ክህነት ወይ ድማ ስልጣን መሪሕነት ንቅዱስ ጴጥሮስ ከም ተዋህበ ቤተክርስትያን ኣብ ኣኸሸመከ ኣብ ደገታት ሲኦል ድማኒ ኣይከናውፅዋን እዮም ተባሂሉ እቲ ናይ መንግስተ ሰማያት መፍትሕ ድማኒ ቅዱስ ጴጥሮስ ከም ዝተረከቦ ማለት እዩ ምእንቲ እምነቶም እውን ክፈርሑ ከም ዘይብሎም እውን ጎይታና መድሓኒና ኢየሱስ ክርስቶስ ንሃዋርያት ኣብ ወንጌለ ማቴዎስ ምዕራፍ 10 ዘሎ ሃይለ ቃል ክዛረቡ እንከሎ ካብ ፍቕዲ 13 ዘሎ ወናሁ ኣነ እፈንወኩም ከመ ኣባግዕ ማእከለ ተኩላት ኩኑ እንከ ጠቢባነ ከመ ኣርዌ ምድሪ ወየዋሃነ ከመ ርግቢ ኢልዎም ማለት እዩ ኣነ እንሆ ኣነ ከም ኣባጊዕ ናብ ማእኸል ተኳሉ ይሰደኩም ኣለኹ ንስኻትኩም ድማኒ ጠቢባን ከም ተመን የዋሃን ድማኒ ከም ርግቢት ኩኑ ኢሉ ከም ዘጠንቀቆም ወተዓቀቡ እንሰብእ እኩያን ካብ እኩያት ሰባት ዝበሃሉ ድማኒ ዝኾኑ ተጠንቀቁ እዞም ሰባት እዚኦም ምእንቲ ስመይ ብስመይ ስለ ዝሰበኽኩም ብስመይ ስለ ዝመሃርኩም ጥራይ ናብቶም መራሕቶም ሓሊፎም ክህብኹም እዮም ክትእሰሩ ኢኹም ብዙሕ መከራን ሽግርን ከውርዱልኩም እዮም ኢልዎም ማለት እዩ ስለዚ ነዞም ከምዚኦም ዓይነት ሰባት ተጠንቀቁሎም ጠቢባን ከም ተመን ተዋሃን ከዓ ከም ርግቢት እናኾንኩም ካብቶም እኩያት ሰባት ድማ እናርሓቁም እናተጠንቀቁም በዚ ነገር እዚ ኪዱ እናበለ የጠንቅቆም ከም ዝነበረ ጎይታና መድሓኒና ኢየሱስ ክርስቶስ ንርኢ ኣብ ትሕቲ ኢሉ ድማኒ ዘይቅላዕ ኩዱን ዘይፍለጥ ድማ ዝስውር የለን እሞ ነዞም ከምዚኦም ሰባት ግን ኣይትፍርሕዎም ንምንታይ ስጋኹም ምስ ቀተሉስ ነብስኹም ምቕታላስ ኣይከኣሎምኒ እንታይ ደኣኒ ነቱ ስጋ ምስ ቀተለ ንነብሲ ድማ ኣብ ገሃንም ከእቲ ዝኽእል ኣብ ዘይጠፍእ ሓዊ ከእቲ ዝኽእል እግዚኣብሔር ንዑ ኣፍርሖ እምበር ነዞም ከምዚኦም ዓይነት ሰባት ኣይትፍርህዎም ወኢትፍርህዎም ለእለ ይቀትሉ ስጋኩም ወኢይክል ወለነብስኩም እይክሉ ቀቲሎታ ነብስኹም ክቆትሉ ዘይክእሉ ስጋኹም ጥራይ ምቕታል ዝከኣሎም ሰባት ኣይትፍርሑ እናበለ እውን ክፈርሑ ከም ዘይብሎም ሓደ ሰብ ኣብ እምነቱ ክፈርሕ ከም ዘይብሉ እንታይ ደኣ ሓቅን መንገድን ሒዙ ክኸይድ ከም ዘለዎ እቶም ኣብ ሓሰት ዘለዉ ሰባትን ግዜን ዕድመን ከም ዘይብሎም ማለት እዩ ክርዳእ ከም ዘለዎም ንሃዋርያት በዚ ነገር እዚ ጎይታና መድሓኒና ኢየሱስ ክርስቶስ የጠንቅቆም ማለት እዩ ስለዚ ሃዋርያ ቅዱስ ጴጥሮስ ኣብ ቤተክርስትያንና ኣዝዩ ሰፊሕ ዝኾነ ታሪክ ዘለዎ ንክርስቶስ ዘፍቅር ክሳብ መወዳእታ ድማኒ ንእምነት ዝኸዶ ማለት እዩ ኣብ መንጎ ተስፋ ቆሪፁ ዘይገደፎ ወላካ ንክርስቶስ ኣብ መንጎ ክሂቦ እንተነበረ ግን ብጣዕሳ ናብ ክርስቶስ ዝተመልሰ ኣዝዩ ተባዕ ጅግና ዝኾነ ኣቦ እዩ በቲ ክርስቶስ ዝሃቦም ስልጣን እውን ንሕሙማት ኣሕውዩ ንሙሙታት ኣተንስኡ ንለምፃማት ኣንፅሁ ንዕውራት ዓይኖም ክፈትሎም ንፀማማት ድማኒ እዝኖም ክፈትሎም ኢሉ ስልጣነ ክፍውሱ ከም ዘለዎም ክሓውዩ ከም ዘለዎም ብሽም ክርስቶስ ንብዙሓት ከም ዘሕወዩ
بسم كريستوس نبزحات كم زنصه بسم كريستوس دماني نزموتو خيترفه كم زتنسو نتعبيتا قدس بيتروس ميتا كم زتنسا أقول هواريات معرفت الشعات تزلو نرينا مالتي أبيوبي زبهال بوتا أو ميتا قدس بيتروس كعبت خباب سلازنبرة سلس كلتا سب أي ليخم قدس بيتروس كم زمصو وماني قدس بيتروس دما بسم كريستوس تنسيلو كابتو ميتاتو زنبرت تنسي أخوف كم زبلتن تنسي أبدي هرسب كوين خم تنقاسقاسن تنما تناتهم تاريخ أجبر هواريات معرفش شعات تزلو حيل قال ينقرناي هواريات عبد غرسيانا عبد زخونة تاريخ زلوهم نعنا دما ممهرانا خم زخونو نحنا ناتهم أسر شعابتهم كم زخونا بزنا غرزي كم ردان كن مهارن نخل قسامو ودأتا دماني قدس بيطرس كابز مدري بخمائي تفليو بخمائي ما يتخنوا لتخوينا نهواريات نخرستوس طراي صعبو كنت ناي كريستوس مكرا نسمون يبصحم ስለዝነበረ نوعم دما أبرما زنبرو سبب سلطان نعم أسرتي عامتيوم أو دما قدس بيطرس كم سألوا مستساقل انتخونا قدس بيطرس أنا مع عربيتاي سلازيكونكو قول أفيجركم سؤالني بمبا قول يتاجرهم وقرون لعالي رؤس تحت جيرهم كم زسقلوا أو دما بخمو كم زمات قدس بيطرس بزنا جرزي دماني سمعت النت كم استقبله تاريخ ناتهم ينقرنا برختم رديئتهم مسكولاتنا يغن سلازي قدس بيطرس عبي تاريخ زلوا أبيمو برختم مسكولاتنا يغن أب ترسيس بحال بتا أو تولدو أو خمس عبيد كابن سنتو أتحيزو دماني مهور ناي أوريت حقن سرعات كم زخونه أب جماليال زبحال سب أو ناي أوريت حقن سرعات كم زتمهره بزقبا جيرو كم زتمهره كود 10 عام سابي 30 عامتو ناي أوريت حقن سرعات كم زتمهره مهور كم زنبره ناتو تاريخ ينقرنا آمان ناي كريستوس كم زي نبره جبر هوارات ما أعرفش شعات زل هاي لقال ساول زبسم كم زنبره نظام أب يروساليم زنبرو كريستيانات ساعات ناي كريستوس أزيو أنصارهم زخون هيوت يبقى عز كم زنبره ساس يحبون أب سربية زأتو سم كريستوس خيسوا عن كفاز زخونهم أزيو النادي لي زكالابتهم كم زنبره تناتو تاريخ ينقرنا مالدي ስለዚህ ቅዱስ ጳውሎስ ድሕሪ ጳውሎስ ዝብል ስም ከም ዝነበረ እምበር ኣብ መጀመርያ ግን ሳውል ዝበሃል ተባሂሉ ከም ዝፅዋዕ ብሕማቕ ስራሕ ድማ ይፍለጥ ነይሩ ማለት እዩ ንክርስቲያናት እናሳደደ ንክርስቶስ ንኸይፅውዑ ብክርስቶስ ንኸይኣምኑ ዘፈራርሖምን ዘእስሮምን ከም ዝነበረ ሓደ ግዜ ኣብ ደማስቆ ካብ ኢየሩሳሌም ሓሊፉ ናብ ሊቃነ ካህናት ብምኻድ ኣብ ደማስቆ ዝነበሩ ንክርስቶስ ዝኣምኑ ቅዱሳት ናይ እግዚኣብሔር ሰባት ንዖም ንኸሳደድውን ስልጣን ወረቐት ተቐቢሉ ናይ ስልጣን ወረቐት ተቐቢሉ ክኸይድ ከሎ እግዚኣብሔር ኣምላኽ ድማኒ ኣብ መገዲ ነፀብራቕ ጸዳለ ብርሃን ገይሩ ከም ዝጎንሖ ኣብኡ ድማኒ በቲ ነፀብራቕ ናይ ጎይታ ቅዱስ ጳውሎስ ወይ ድማ ሳውል ኣብኡ ከም ዝወደቐሞኒ ሳውል ንምንታይ ተሳድደኒ ኣለኻ ዝብል ድምፂ ድማ ካብ ሰማይ ካብ እግዚኣብሔር ምስ መፆ ጎይታይ ኣነ ዘሳደድካ ንስኻሲ መን ኢኻ ኢሉ ክርስቶስ ከዓኒ ኣነ ኢየሱስ ክርስቶስ እቲ ንስኻ ተሳድደኒ ዘለኻ እየ ብምባል ተዛረቦሞኒ ስለዚ በሊሕ ነገር ወይ ድማ ኣንፈ ብልሒ እንተረገፅካሲ ንባዕልኻ እዩ ዝገደካ ኢሉ ክርስቶስ እዚ ነገር እዚ ተዛረቡ በዚ ቅዱስ ጳውሎስ ካብዚ ነገር እዚ እንዳሓሪን ክርስቶስ ከኣምን ጀሚሩ ወይ ድማ ናብ እምነት ናይ ክርስቶስ ክበፅሕ ዝኸኣለ በዚ ናይ እግዚኣብሔር ኣምላኽ ተኣምር እዩ ኣቐዲሙ ግን ንክርስቲያናት ዘሳድድ ዝነበረ ኣቦ ከም ዝኾነ ክንርኢ ንኽእል ስለዚ በዚ ኣጋጣሚ እዚ ኣብዚ ግዜ እዚ ንኣመንቲ ናይ ክርስቶስ ሰላም ገይሮም ኣብ ቤተክርስትያኖም ከይኣምኑ ሰላም ገይሮም ኣብ ቤተክርስትያኖም ተሳሊሞም ከይምለሱ ሰላም ገይሮም ንስም እግዚኣብሔር ኣምላኾም ከይፅውዑ ክንደይ ሰብ ክንደይ ኣማን ኣብዚ ግዜ እዚ ስልጣን ኣለና ሽመት ኣለና ብዝብሉ ሰባት ክሳደድ ይውዕል ኣለዉ ቤተክርስትያኖም ይፈርስ ዝነበሮም ናይ እምነት ጥርናፈ ይባታተን
ከምቲ ቅዱስ ጳውሎስ ዝገብሮ ዝነበረ ልክዕ ከምኡ ዘይፍለ ድማ ኣብዚ ግዜ እዚ ኣሎ እዩ ማለት እዩ። ንምንታይ ንክርስቶስ ዘይስዕቡ ፍቅሪ ናይ ክርስቶስ ዘይብሎም ፍቅሪ ናይ እግዚኣብሔር ኣምላኽ ዘይብሎም ሰበል ስልጣናት እንተደኣ በዚሖም ንሶም ክፅውዑ ዳ እምበር ክርስቶስ ክፅዋዕ ንሶም ክነግሱ ዳ እምበር ስም ናይ ክርስቶስ ኣብዚ ምድሪ ክነግስ ክፅዋዕ ስለ ዘይደልይዎ ሰብ ሰላም ገይሩ ስም ክርስቶስ ክፅውዕን ምስ እግዚኣብሔር ኣምላኹ ክመላለስን ስለ ዘይደልዩ እንታይ ዳ ንዖም ክግዝኦም ንዖም ከኽብሮም ንዖም ኩሉ ነገር ክገብረሎም ህይወቱ ናይ ምድሪ ገዲፉ ናይ ሰማያት ተስፍኡ ገዲፉ ንዖም ክግዛእ ስለ ዝደልዩ ኣንጻር እግዚኣብሔር ዝጓዓዙ ሰባት ስልጣን ኣለና ዝብሉ ሽመት ኣለና ዝብሉ እዚ ግዜ እዚ ብዙሓት እዮም። እግዚኣብሔር ኣምላኽ ናብ ልቦንኦም ይብለሶም ከምቲ ናይ ቅዱስ ጳውሎስ ናብቲ ሓቀኛ ዝኾነ ክርስትና ዝመለሶ ንዖም ድማ ኣብዚ ግዜ እዚ ከመልሶ ንሕና ድማ ብፀሎት ክንዝክሮም ይግባአና። እዚ ቅዱስ ጳውሎስ ናብ ደማስቆ እናኸደ ከሎ ጎይታ ከምቲ ቀዲምና ዝበልናዮ ጸዳለ ብርሃን ገይሩ ምስ ገንሖ ካብኡ ግን ንደማስቆ ተመሪሑ ከም ዝኣተወ ኢየሱስ ክርስቶስ ነዚ ሰብዚ ኣሐውዮ ምስ በሎ እዚ ሰብዚ ኣብ ኢየሩሳሌም ኣዝዩ ንቅዱሳንካ ዘሳድድ ኣንጻር ኣመንትኻ ዝጓዓዝ ከመይ ጌርካ እዚ ነገር እዚ ትብለኒ ምስ በሎ እዚ ስመይ ክፀውሪ ሕሩይ ኣቕሓ ናተይ እዩ ኣሐውዮ ኢኻ ኣብ ቅድሚ ነገስታትን ኣብ ቅድሚ ህዝብን ብስመይ ሓሳረ መከራ ክቕበል ከም ዝግብኦ ከርእዮ እየ ኢሉ ጎይታና መድሓኒና ኢየሱስ ክርስቶስ በዓል ቅዱስ ጳውሎስ ነዚ ናይዚ ምድሪ እዚ ህይወት ሓላፊ ከም ዝኾነ ኣብዚ ምድሪ እዚ ዝነብር ሰብ ከምዘየሎ እንታይ ደኣኒ ናይ መንግስተ ሰማያት በረኸት ናይ መንግስተ ሰማያት ዓስቢ ሰብ ኣብ መንግስተ ሰማያት ዘለዎ ዓበ ቦታ ክርስቶስ ዘዳለወሉ ከም ዘሎ ተረዲኦም ንህይወቶም ኩሉ ናብርኦምን ህይወቶምን ገዲፎም ንእግዚኣብሔር ኣምላኽ ከም ዝተገዝኡ በዚ ነገር እዚ ክንርኢ ንኽእል ኢና። ቅዱስ ጳውሎስ እውን ካብኡ ዘይፍለ ድማ ክርስቶስ ሕሩይ ኣቕሓ ኢኻ ከም ዝበሎ ንቅዱስ ጴጥሮስ እስኻ ብፁዕ ኢኻ ክብሎ ከሎ ንቅዱስ ጳውሎስ ከዓኒ እዚ ሕሩይ ኣቕሓ ናተይ እዩ ክብል እግዚኣብሔር ኣምላኽ ከም ዝተዛረቦ ንርኢ ማለት እዩ። ንሕና ድማኒ እግዚኣብሔር ኣምላኽ ክንስዕብ ከለና ድማኒ ምስለ ንክርስቶስ ምስዓብ ጥራይ ዘይኮነስ ሓቂ ሒዝና ኣብ ሓቂ ፀኒዕና ክንስዕብ ይግባአና። ንምንታይ ንክርስቶስ ወይ ድማ ንእግዚኣብሔር ኣምላኽ ከታልሎ ዝኽእል የለን። መን እዩ ብቕንዕና ዝመኸይድ መን ይኸ ኣፋዊ ዝኾነ እምነት ሒዙ ዝኸይድ እግዚኣብሔር ብልቢ ገይሩ ዝፈልጥ ኣምላኽ እዩ። ልቢ እንኮላቲ እስማ አንተ ተኣምር ውሳጢያተ ልብና ኢሉ ቅዱስ ዳዊት ተዛሪቡ እዩ ማለት እዩ። ንስኻ ናይ ውሽጢ ልብና ትፈልጥ ንስኻ ኢኻ ኢልዎ ንእግዚኣብሔር ቅዱስ ዳዊት። በዚ ጋጣሚ እግዚኣብሔር ናይ ውሽጢ ልብና ዝፈልጥ ኣምላኽ ስለ ዝኾነ እምነት ሒዝና ኢና እንዳበልና ንእምነት ግን ዘይንነብረቱ ኮይና እግዚአብሔር ኣብ እምነት ከምዘየለና ይፈልጥ እዩ ማለት እዩ። ናይ ክርስቶስ ፍቅሪ ዘይብሉ ናይ እግዚአብሔር ኣምላኽ ፍቅሪ ዘይብሉ ሰብ እምነት የብሉን ማለት እዩ። እምነት ብተግባር ትነግሮ ተግባር ከዓኒ ሓቂ ብምስካርን ሓቂ ብምሓዝን መንገድን ሕግን ናይ እግዚአብሔር ኣምላኽ ሒዝካ ብምኻድን እዩ። ኣቦታትና ሃዋርያት እውን ነዚ ነገር እዚኦም ማለት እዩ ብዙሕ መከራን ሓሳርን በፂሕዎም ንኩሉ ግን ተዓጊሶም እዮም። ንምንታይ ምእንቲ እምነቶም ክብሎም ናይዚ ምድሪ እዚ ሓላፊ ስለ ዝኾነ ምእንቲ እምነቶም ክብሉ ንኩሉ ሽግር ይኹን መከራ ተፀሚሞም ኣብ እምነቶም ፀኒዖም እዮም ማለት እዩ። ኣኽሊል ዓወት ከዓ ወሲዶም እዮም እሞ በረኸቶም ምስ ኩላትና ይኹን። እግዚአብሔር ኣምላኽ ዝኣዘዞ መንገዲ ብስም ኣብን ወልድን ወይ ድማ ብስም መንፈስ ቅዱስ ዓይኑ ከም ዝኸፈተሉ ቅዱስ ጳውሎስ 3 መዓልትን 3 ለይትን መግቢ ከም ዘይበልዐ ዓይኑ ድማኒ ዕውር ከም ዝኾነ በቲ ናቱ ታሪክ ኣብ ግብረ ሃዋርያት ክንርኢ ንኽእል ኢና ማለት እዩ። ምዕራፍ 9 ዘሎ ግብረ ሃዋርያት። ስለዚ ካብዚ ጀሚሩ ድማኒ ቅዱስ ጳውሎስ ኣዝዩ እናበርትዐ ብእምነት ናይ ክርስቶስ እናበልሕን እናበርትዐን ኣብ ዝኸደሉ ግዜ ብኡ ድማ ወንጌል ናይ ክርስቶስ ከስፋሕፍሕ ንባዕሉ እውን እናመሃረ ከይዱ ማለት እዩ። ነቶም ኣብ ኢየሩሳሌም ዝነበሩ ኣይሁድ እምነት ናይ ክርስቶስ ክምህር ወይ ድማ ወንጌል ናይ ክርስቶስ ክምህር ምስ ሰምዕዎ ኣዝዮም ተገሪሞም እዚ ንክርስቲያናት ኣብ ፍቅዱ ዘሳድ ዝነበረስ ከመይ ገይሩ እዩ ከምኡ ኮይኑ ክብሉ ክኢሎም ማለት እዩ። እንተኾነ ግን
እግዚአብሔር አምላኽ ስለ ዝፈቀደሉ ኣብ ምሕረት ናይ ክርስቶስ በፂሑስ ንባዕሉ እኳኒ ናይ ክንደይ ኣብ ጌጋ መንገዲ ዝነበሩ ሰባት ሂወት ኣድሒኑ እዩ ማለት እዩ በረኸቱ ምስ ኩላትና ይኹን ስለዚ ቅዱስ ጳውሎስ ኣብ ቤተክርስትያንና ዓቢ ታሪክ ዘለዎ እዩ ማለት እዩ ከምቲ ኣብ ሮሜ ምዕራፍ 8 ፍቅዲ 28 ተጻሒፉ ዘሎ ነቶም ንኣምላኽ ዘፍቅሩ ግና ከም ፍቃዱ እውን እተፀውዑ ንሰናዮም ከም ዝድግፎም ንፈልጥ ኢና ኢሉ ቅዱስ ጳውሎስ ስለዚ ነቶም ኩሉ ግዜ ንክርስቶስ ንእግዚኣብሔር ኣምላኽ ዘፍቅሩ ሰባት እግዚኣብሔር ኣምላኽ ድማ ኩሉ ግዜ እንታይ ንሰናዮም ይገብረሎም እዩ ማለት እዩ ዝተጋገየ እውን እግዚኣብሔር ኣምላኽ ብልቢ እንድህረኣ ሓጢኣቱ ተኣሚኑ እውን ይገብረሉ እዩ እሞኒ ስለዚ ናብ እግዚኣብሔር ኣምላኽ ተቐሪብና እግዚኣብሔር ኣምላኽና ድማ ንኩሉ ሰናይ ነገር ክገብረልና ከም ዝኽእል ክንርኢ ክንመሃር ይግባአና እዩ በረኸቱ ናይ ቅዱስ ጳውሎስ ምስ ኩላትና ይኹን እዚ ንሕና ኣብ እምነትና ክንፀንዕ ከም ዝግባአና ንጢሞቴዎስ ወዱ ኣብ ምዕራፍ ካልኣይ ጢሞቴዎስ ምዕራፍ 3 ፍቅሪ 14 ዘሎ ሃይለ ቃል ዝተዛረቦ ቃል ኣሎ ንሱ እንታይ ዝብል ንስኻ ገና ካብ እንመን ከም ተምሃርካን ነተን ካብ ቁልዕነትካ ጀሚርካ ብእምነት ኢየሱስ ክርስቶስ ንምድሓን ከለብማኻ ዝኽእላ ቅዱሳት ጽሑፋት ፈሊጥካ ኣብቲ ዝተምሃርካየን እተረዳእኻየን ኣብኡ ጽናዕ ኢልዎ ማለት እዩ እዚ ጽናዕ ክብሎ ከሎ ቅዱስ ጳውሎስ ኣብቲ ተምሃርካየን ተረዳእኻየን ብእምነት ክርስቶስ ከድሕነካ ዝኽእል ቅዱስ ጽሑፍ ኣብኡ ጽናዕ ክብሎ ከሎ መከራ የለን ማለት ኣይኮነን እንታይ ደኣ ወላ መከራ ይሃሉሲ ኣብኡ ጥራይ ጽናዕ ማለት እዩ ምክንያቱ ካብቲ ንስኻ ትረኽቦ መከራ ናይ ክርስቶስ ናይ መንግስተ ሰማያት ዓስቢ ስለ ዝዓቢ ኣብኡ ጽናዕ ክብሎ ከሎ ቅዱስ ጳውሎስ ንርኢና እሞ ንሕና ድማኒ ኣብ እምነትና ካብቲ ቁልዕነትና ጀሚርና ክሳዕ እዚ ዝተምሃርናዮ መንፈሳዊ ዝኾነ ትምህርቲ ኣብኡ ክንጸንዕን ኣብኡ ክንነብርን ይግባአና እሞ እዚ ነገር እዚ ክንፍፅም ናይ እግዚኣብሔር ኣምላኽ ቅዱስ ፈቃድ ይኹን ቅዱስ ጳውሎስ ብዙሕ ታሪክ ዝገበረ ቤተክርስትያንና ንብዙሓት ዘምሃረ ንብዙሓት ዘስተምሃረ ናብ እምነት ዘብፅሐ ንብዙሓት እውን ካብ ሕማሞም ዝፈወሰ ክሳብ መወዳእታ ድማ ንእምነት ሃገርና ንሕና ኣብ ሰማያት ኣብዚ ምድሪ ግን ግዝያዊ እናበለ ወንህንስ ሃገር ንበሰማያት እናበለ ንእምነት ክሳዕ መወዳእታ ዝኸደ ኣብ መወዳእታ ድማ ከምቲ ናይ ቅዱስ ጳውሎስ ቅዱስ ጴጥሮስን ቅዱስ ጳውሎስን በዝጋጣሚ ብሓደ መዓልቲ እዮም ካብዚ ምድሪ ሓሪፎም ቅዱስ ጴጥሮስ ተሰቂሉ ቁልቁል ኣፍ ተሰቂሉ ክመውት ከሎ ንቅዱስ ጳውሎስ ከዓኒ ብሰይፊ ክሳዱ ቆሪፆም ከም ዝቀተልዎ ታሪክ ናይ ቤተክርስትያን ይነግር ማለት እዩ ስለዚ በረኸቶም ናይ ኩሎም ሃዋርያት ናይ ኣቦታትና ሃዋርያት ቅዱስ ጴጥሮስ ቅዱስ ጳውሎስ ምስ ኩላትና ይኹን እዞም ኣቦታት እዚኦም ናትና ናይ እምነትና መራሕቲ ኣብ እምነትና ንሕና ንዕኦም ኣርኣያ ጌርና ክንከይድ ይግባአና ማለት እዩ ኣብዚ ግዜ ዘለዉ መራሕቲ ናብ ጌጋ ክስሕቡ ከለዉ ንሕና ከዓ ነቶም ቁኑዓት መራሕትና ሰዓብና ክንከይድ ይግባአና ሓደ መራሒ ናይ ሃይማኖት ኮይኑ እኮ ብቕንዕና ጥራይ ክመርሓካ ዝግባእ ካብኡ ወፃኢ እንድሕር ዝመርሓካ ኮይኑ ኣብ እምነት የለን ማለት እዩ እዚ ከዓኒ ንስኻ ንባዕልኻ ኣብ ሓቂ እንተፀኒዕኻ እቲ ዝጋገ ዘሎ ከዓኒ ናብቲ ቅንዕና ክምለስ ይኽእል ተጋጊና ኣለዎ ከሎ ትሰብ ንስኻ ካብ ምሽካ ትስዕቦ እንትኾንካ ግን ንዕኡ ተጋጊየለኻ ንባዕልኻ ከዓ ሲድካ ትጠፍእ ኣለኻ ማለት እዩ እምነት ናይ ውልቅኻ ክሳብ ዝኾነ ንእግዚኣብሔር ኣምላኽ ብቕንዕና ክትግዝኦን ኣብ ቅኑዕ መገዲ ክትነብርን ፍቃድ ኣለካ እዩ ማለት እዩ እግዚአብሔር ኣምላኽ ዓይነ ልቦናና ይኽፈተልና በቲ ቅኑዕ ዝኾነ መንገዲ ናይ እግዚአብሔር ኣምላኽ ክንከይድ ድማ እግዚአብሔር ኣምላኽ ምስጢሩ ምስ በዓልን ይግለፀልና ዝነበረና ግዜ ኣብዚ ወዲእና ኣለና ካልእ ግዜ ብካልእ ክሳብ ንራኸብ እግዚአብሔር ኣምላኽ ዝተጋገናዮ ብኣፈት ጉሃን መላእክት ገይሩ ይኣርመና ወስብሐት ለእግዚአብሔር